ሰዓት 9 ኮይኑ ካብ ኣገልግሎት ቴሌቪዥን ኤርትራ ዜናዊ መሰናድኦና ንፍልም ኣለና። ዝኸበርኩም ተኸታተልቲ ከመይ ተምስዩ? ንሎሚ ረቡዕ 22 መጋቢት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድም ጴጥሮስ መንግስቴ። ከም ልሙድ ብቐንዲ ኣርእስታቱ ንፍልም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ሩስያ ኣብ ክልተኣዊ ዝምድናን ዞባውን ኣህጉራውን ምዕባለታትን ዘትዩ። ፊስቱላ ንምክልኻል መርዓ ትሕቲ ዕድመን ምኽንሻብ ደቂ ኣንስትዮን መግትኢ ክግበረሉ ጻውዒት ቀሪቡ። ኣብ ዞባ ጋሽ ባርካ 385 መንእሰያት ብዝተፈላለየ ሞያታት ሰልጢኖም። ደቡብ ኮርያን ኣሜሪካን ዝመጽእ ወርሒ ሰነ ብቐጥታዊ ተኹሲ ዝተሰነየ ሓበራዊ ወተሃደራዊ ልምምድ ከም ዘካይዳ ኣፍሊጠን። ቻይና፣ ኣሜሪካ ኣብ ባሕሪ ደቡብ ቻይና ትወስዶ ዘላ ስጉምቲ ንሰላም እቲ ዞባ ዝዘርግ እዩ ክትብል ኮኒና። ብሪጣንያ ዩራንየም ቀመስ ጠያይትን ጸረ ታንክን ናብ ዩክሬን ትልእኽ ከም ዘላ ፕሬዚደንት ቭላድሚር ፑቲን ከሲሱ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ ኣብ ከተማ ሶቺ ምስ ሚኒስተር ጉዳያት ወጻኢ ፈደረሽን ሩስያ ሰርጌይ ላቭሮቭ ተራኺቡ ኣብ ክልተኣዊ ዝምድና ከምኡውን ዞባውን ኣህጉራውን ጉዳያት ዘትዩ። ንክልተኣዊ ዝምድና ብዝምልከት ክልቲኦም ወገናት ፖለቲካዊ፣ ዲፕሎማስያዊ፣ ቁጠባዊ፣ ባህላዊ፣ ወተሃደራውን ቴክኒካውን ምትሕግጋዝ ንምድንፋዕ ኣብ ዝውሰድ ተጨባጢ ስጉምትታት ውጽኢታዊ ዝርርብ ኣካይዶም። ብድሕሪ እዚ ሚኒስተር ዑስማን ሳልሕን ሚኒስተር ሰርጌይ ላቭሮቭን ኣብ ዝሃብዎ ጋዜጣዊ መግለጺ፣ ክልቲአን ሃገራት ኣብ ዝተፈላለየ ጉዳያት ንዘለወን ተቐራራቢ ርእይቶታት ኣረጋጊጾም። ሚኒስተር ዑስማን ሳልሕ ብተወሳኺ፣ ናጻን መትከላውን መርገጺ ኤርትራ ኣብቲ ብምስምስ ዩክሬን ንሩስያ ንምዕናው ዝዓለመን ብኣንጻሩ ንዩክሬንን ህዝባን ገንሸል ዝገበረን ኲናት፣ ከምኡውን ንታይዋን ከም ምስምስ ተጠቒምካ ብዝኾነ ኣገባብ እንተላይ ጎነጻዊ ግጭት፣ ሰላማዊ ገስጋስ ቻይና ንምድራት ንዝግበር ምንቅስቓሳት ዳግም ኣረጋጊጹ። ፊስቱላ ንምክልኻል መርዓ ትሕቲ ዕድመን ምኽንሻብ ደቂ ኣንስትዮን መግትኢ ክግበረሉ ኣብ ማእከል ሕክምና ፊስቱላ መወከሲ ሆስፒታል ዞባ ደቡብ ዝርከቡ ሞያውያን ጸዊዖም። ክኢላ መወለዳን ዶክተር ሃብተ ሃይለ መለኮት ኣብቲ ማእከል ዑደት ንዝገበራ ወከልቲ ሃማደእን ምምሕዳርን ንኡስ ዞባ ጊንዳዕ ኣብ ዝሃቦ መግለጺ፣ 57 ሚእታዊት ካብተን ፊስቱላ ዘጋጠመን ደቂ ኣንስትዮ ኣብ ንኡስ ዕድመአን ዝተመርዓዋ ከም ዝኾና ብምብራህ፣ ኪኖ ጥዕናዊ ጸገማት፣ ስነ ኣእምሮኣዊ ጸቕጥን ማሕበራዊ ተነጽሎን ከም ዘስዕበለን ሓቢሩ። ፊስቱላ ንምክልኻል መርዓ ትሕቲ ዕድመን ምኽንሻብ ጓል ኣንስተይትን ክውገድ ዕቱብ ስጉምትታት ክውሰድ ዘዘኻኸረ ዶክተር ሃብተ፣ ብሰንኪ ማሕበራዊ ጸቕጥን ትሕቱት ኣፍልጦን ናብ ሕክምና ክቐርባ ዘይከኣላ ዘለዋ ግዳያት ፊስቱላ ግቡእ ሕክምና ንኽረኽባ ኩሉ ዝምልከቶ ክተሓጋገዝ ጸዊዑ። እተን ዑደተኛታት ኣብቲ ማእከል ንዝእለያ ዘለዋ ተሓከምቲ ፊስቱላ ናይ ናውቲ ጽሬትን ካልእ ሃለኽቲ ሓገዝ ኣበርኪተን። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ መንደፈራ ብምውሃድ ቤት ጽሕፈት ሃማደእን ህዝብን ኣብ ምምሕዳር ከባቢ ኩዶፈላሲ ን15 ጽጉማት ደቂ ኣንስትዮ ናይ እኽሊ ሓገዝ፣ ሃማመተ ንኡስ ዞባ ዓዲ ዃላ ድማ ን22 ጽጉማት ደቂ ኣንስትዮ ናይ እኽልን ዘይትን ደገፍ ከም ተገብረ ወኪል ኤሪና ሓቢራ። ኣብ ዞባ ጋሽ ባርካ ንኡስ ዞባታት ሰልዓ፣ ሎጋ ዓንሰባን ሞጎሎን ብሞያ ዝሰልጠኑ 385 መንእሰያት ተመሪቖም። ብመሰረት ዝበጽሐና ሓበሬታ፣ ኣብ ንኡስ ዞባታት ሎጋ ዓንሰባን ሞጎሎን 68 ደቂ ኣንስትዮ ብሞያ ጽባቐ ጸጉሪ ርእሲ፣ ኣብ ንኡስ ዞባ ሞጎሎ 67 መንእሰያት ብፊተወራርን ሕመረትን፣ ኣብ ንኡስ ዞባ ሰልዓ 89 መንእሰያት ብሞያ ቀዳማይ ረድኤት፣ 161 መንእሰያትን ሰራሕተኛታት መንግስትን ድማ ብሞያ ምሕደራን መሪሕነትን እዮም ሰልጢኖም። ኣብቲ ስነ ስርዓት ኣቦ ወንበር ሃማመተ ኣቶ ሳልሕ ኣሕመዲንን ሓላፊ ውዳበን ፖለቲካን ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽዮንን ኣብ ዘስምዕዎ ቃል፣ እቲ ስልጠናታት መርኣያ ናይቲ ውዳበ መንእሰያት ኣብ ርሑቕ ከባቢታት ንምሕያል ዝካየድ ዘሎ ጻዕሪ ምዃኑ ጠቒሶም፣ ውጽኢት ዝወሃበሉ ሞያዊ ስልጠናታት ክልካዕን ንሰልጠንቲ ናይ ስራሕ ባይታ ክጣጣሕን ኣተሓሳሲቦም። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደን ኣብ ዘካየዶ ሰሚናራት፣ ንዕላማን ተልእኾን ማሕበር፣ ከምኡውን ኣብ ዝሓለፈ 30 ናይ ናጽነት ዓመታት ዘሰላሰሎ ዓበይቲ ንጥፈታት ዝምልከት መግለጺ ሂቡ። ኣርሴማ ኣስመሮም ዘወሃሃደቶ ጸብጻብ ይስዕብ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ፍስሃየ ተስፋሚካኤል ኣብ ሽወደን ከተማታት ስቶክሆልም፣ ዮተበርን ኦረብሩን ንኣባላት፣ ተሓባበርትን ግዱሳት ዜጋታትን ሰሚናር ኣካይዱ። ኣብቲ ብጨንፈር ሽወደን ዝተወደበ ሰሚናር ኣቶ ፍስሃየ ኣብ ታሪኽ ኣመሰራርታ፣ ዕላማን ተልእኾን ማሕበርን፣ ኣብ ዝሓለፈ 30 ናይ ናጽነት ዓመታት ዘሰላሰሎ ዓበይቲ መደባትን፣ ከምኡውን ምእላይ ሓርበኛታት ስንኩላንን ብድሆታቱን ዝርዝራዊ መግለጺ ኣቕሪቡ። ማሕበር ንኣባላት ጥዕናውን ምኽራውን ኣገልግሎት ኣብ ምሃብ፣ ሳዕቤናት ስንክልና ንምቅላል ቀረብ ናይ ኣካል ደገፍ ኣብ ምምላእ፣ ብመንገዲ እቶት ዘመንጩ ቁጠባዊ ንጥፈት ስንኩላን ብኣታዊታቶም ንኽነባበሩ ጻዕርታት ኣብ ምክያድ፣ ነቶም ኣዝዮም ጽጉማት ዓይነታውን ገንዘባውን ሓገዝ ኣብ ምግባር፣ ኣገልግሎት ልቓሕ ኣብ ምስፋሕ፣ ከምኡውን ኣብቶም ብምኽንያት ምድፋእ ዕድመን ምኽባድ ስንክልናን ናይ መነባብሮ ጸገማት ዘለዎም መጽናዕቲ ኣብ ምክያድን ናይ ፍታሕ ኣማራጺታት ኣብ ምትእትታውን ኣተኲሩ ክሰርሕ ምጽንሑ ምስናይ ገስጋሱ ኣብሪሁ። ኣብ ወጻኢ ዝርከባ ጨናፍር ንዝገብርኦ ሓገዝ ዘመጎሰ ኣቶ ፍስሃየ፣ ብመንገዲ ጨናፍር ሽወደንን ሽቱትጋርት ጀርመንን ዝተላእከ መራኹስ፣ ዓራውቲ ስንኩላን፣ ዓረብያታት ዊልቸር፣ ፍርናሻት፣ ናውቲ መነጽር ዓይንን ካልእን ከከም ኣድላይነቱ ንተገልገልቲ ከም እተዓደለ ሓቢሩ። ብዘይካዚ፣ እቶት ብዘመንጩ ቁጠባዊ ንጥፈት ማለት መፍረ ጠለ በጊዕ፣ ደርሁ፣ ንግዲ፣ መስኖኣዊ ሕርሻን ካልእን ንዝተጣየሱ 129 ስንኩላን ልዕሊ 3 ሚልዮን ናቕፋ፣ ብመንገዲ ንኡስ ልቓሕን ውህለላን ኣብ ሓውሲ ከተማታትን ርሑቕ ገጠራትን ንዝቕመጡ 378 ስንኩላን ድማ ኣስታት 5.4 ሚልዮን ናቕፋ ወጻኢ ከም እተገብረን ኣተባባዒ ውጽኢት ይርከቦ ከም ዘሎን ኣፍሊጡ። ኣቶ ፍስሃየ ኣስዒቡ፣ መደባት ማሕበር ንምዕዋት ብመንገዲ ፓልቶክ ጨናፍር ማሕበር ስንኩላን ኣብ ዝተፈላለያ ሃገራት፣ ኣባላት ማሕበረኮም ኣብ እስራኤልን ተሓባበርቲ ኣባላትን ብድምር 922,350 ዶላር፣ 11,258 ዩሮ፣ 32,695 ፓውንድ፣ 90,000 ክሮነርን 81,482 ናቕፋን ሓገዝ ከም እተበርከተ ብምጥቃስ፣ ኣብ ዓባይ ብሪጣንያን ኣየርላንድን ዝቖማ ሓደስቲ ጨናፍር ማሕበር ድሮ 50,000 ፓውንድ ደገፍ ከም ዝገበራ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ምእንቲ ሃገርን ህዝብን ንዝሰንከሉ ሓርበኛታት ምሕጋዝ ዜግነታዊ ግዴታ ምዃኑ ብምጥቃስ፣ ብዝለዓለ ከም ዝቕጽልዎ ኣረጋጊጾም። ኣብ ንኡስ ዞባ ዓዲ ቀይሕ ንጽጉማት ኣለይቲ ስድራ ደቂ ኣንስትዮ ገንዘባዊ ደገፍ ክግበር እንከሎ፣ ን36 ብሉጻት ተምሃሮ ድማ መተባብዒ ሽልማት ተዓዲሉ። እቲ ብምኽንያት 8 መጋቢት ህዝቢ ዘዋጽኦ 120,000 ናቕፋ ካብ 21 ምምሕዳራት ከባቢ ንዝተዋጽአ ጽጉማት እዩ ተመቓሪሑ። ወኪል ቤት ጽሕፈት ሃገራዊ ማሕበር ደቂ ኣንስትዮ ኤርትራ ኣብቲ ንኡስ ዞባ ወይዘሮ ትርሓስ ኣውዓሎም፣ ምትሕግጋዝ ካብ ክብርታት ህዝቢ ኤርትራ ከም ዝኾነ ብምሕባር፣ ነቲ ዝተወስደ ተበግሶ ሞጊሳ። ኣካያዲ ስራሕ ምምሕዳር ንኡስ ዞባ ዓዲ ቀይሕ ኣቶ ኪሮስ ገብረማርያም ብወገኑ፣ እቲ መደብ ሞራል ዘበርኽ ስለ ዝኾነ በብከባቢኡ ብዕቱብ ክስራሓሉ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብቲ ስነ ስርዓት ኣብ ቀዳማይ ፍርቂ ዓመተ ትምህርቲ 2022-2023 ልዕሊ 90 ነጥቢ ንዘምጽኣ 36 ደቂ ኣንስትዮ ተምሃሮ ካልኣይ ደረጃ ብቤት ጽሕፈት ሚኒስትሪ ትምህርቲ ንኡስ ዞባ ዓዲ ቀይሕ ዝተዳለወ ሽልማት ተዓዲሉ። ኣብ ናብዮት ኣእምሮኣውን ምዕባለኣውን ስንኩላን ዝዘተየ ርክብ ኣብ ተሰነይ ተኻይዱ። ኣካያዲ ስራሕ ጨንፈር ማሕበር ኣእምሮኣውን ምዕባለኣውን ስንኩላን ኣብ ንኡስ ዞባ ተሰነይ ኣቶ ነጋሽ ኣድም፣ ተልእኾ ማሕበር ኣእምሮኣውን ምዕባለኣውን ስንክልና ንዘለዎም ዜጋታት ኣብ ዘጋጥም መሰናኽላት ኣድህቦ ብምግባር፣ ኣመለኻኽታ ሕብረተሰብ ንኽመሓየሽን መሰላቶም ንኽረጋገጽን ምስራሕ ከም ዝኾነ ገሊጹ። ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ግቡእ ኣተኣላልያን ናብዮትን ተረኺቦም ነፍሶም ከማዕብሉን ኣብ ሕብረተሰብ ተዋሳእቲ ክኾኑን ስለ ዝኽእሉ፣ ጉዳዮም ንማሕበርን ስድራ ቤትን ጥራይ ዘይኮነ ንኹሉ ኣካል ሕብረተሰብ ከም ዝምልከት እውን ኣብሪሁ። ኣባል ማሕበር ወይዘሮ ስቲ ጃብር ብግደኣ፣ ኣብ ሕብረተሰብ ዝካየድ ጎስጓስን ኣብ መንጎ ወለዲ ዝግበር ምልውዋጥ ተመክሮን ነቲ ኣብ ሕብረተሰብ ዝጸንሐ ግጉይ መረዳእታ ንምእራም መሰረታዊ ስለ ዝኾነ ብሰፊሑ ክስርሓሉ፣ ነዚ ስንክልና እዚ ኣብ ግምት ኣእትየን ዘምህራ ኣብያተ ትምህርቲ ድማ በብከባቢኡ ክህልዋ ተላብያ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ኤፍሬም ኣሰፋው ንኤሪና ኣብ ዝሃቦ ሓበሬታ፣ ኣእምሮኣውን ምዕባለኣውን ስንክልና ዘስዕቦ ማሕበራዊ ጸቕጢ ንምእላይ ሚኒስትሪ ዕዮን ማሕበራዊ ድሕነትን ልዑል ኣቓልቦ ሂቡ ክስርሓሉ ምጽንሑ ጠቒሱ፣ ንዝያዳ ኣድማዕነት ተራ ኣመሓደርቲ ክዓዝዝ ኣዘኻኺሩ። ኣብ ከተማ ተሰነይ ካብ 2018 ዝቖመ ጨንፈር ማሕበር ኣእምሮኣውን ምዕባለኣውን ስንኩላን ኣብዚ ግዜ እዚ ብድምር 147 ኣባላት ኣለዎ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ደቡብ ኮርያን ኣሜሪካን ዝመጽእ ወርሒ ሰነ ኣብ ወሽመጥ ኮርያ ብዓይነቱ ናይ ፈለማ ዝኾነ ብቐጥታዊ ተኹሲ ዝተሰነየ መጠነ ሰፊሕ ሓበራዊ ወተሃደራዊ ልምምድ ከም ዘካይዳ ኣፍሊጠን። እቲ ልምምድ ንመበል 70 ዓመት ምምስራት ሽርክነታዊ ምትሕግጋዝ ክልቲኣን ሃገራት ንምዝካር፣ ከምኡውን ሰሜን ኮርያ ፈጢራቶ ንዘላ ጸጥታዊ ስግኣት ድልውነት ሰራዊት ክልቲኣን ሃገራት ንምርግጋጽ ዝዓለመ ምዃኑ ሚኒስትሪ ምክልኻል ደቡብ ኮርያ ሓቢሩ። ሰራዊት ደቡብ ኮርያ ምስቲ ኣብ ሃገሩ ዓስኪሩ ዝርከብ ልዕሊ 28,000 ሰራዊት ኣሜሪካ ተኸታታሊ ሓባራዊ ወተሃደራዊ ልምምድ ከካይድ ምጽንሑ ይፍለጥ። ሰሜን ኮርያ ብወገና ከም መልሰ ግብሪ ናይዚ ሰራዊት ደቡብ ኮርያን ኣሜሪካን ዘካይድዎ ዘለዉ ተኸታታሊ ወተሃደራዊ ልምምዳት ኣህጉር ሰገር ባሊስቲካዊ ሚሳይላት ዝርከቦ ዘመናዊ ኣጽዋር ክትፍትን ምጽንሓ ዝፍለጥ እዩ። እዚ ስጉምትታት እዚ ንጸጥታ ሓውሲ ደሴት ኮርያ ናብ ተኣፋፊ ደረጃ ኣዕሪግዎ ከም ዘሎ እዩ ዝግለጽ። ኣሜሪካ ኣብ ባሕሪ ደቡብ ቻይና ዘለዋ ወተሃደራዊ ህላወ ንምድልዳል ትወስዶ ዘላ ስጉምቲ ንሰላም እቲ ዞባ ዝዘርግን ተኹታኹን እዩ ክትብል ቻይና ኮኒናቶ። መንግስቲ ቻይና ነዚ ኩነኔ እዚ ዘቕርብ ዘሎ ፕሬዚደንት ፊሊፒንስ ፌርናንድ ማርኮስ ኣብ ሃገሩ ዝምስረት ሓድሽ ወተሃደራዊ መዓስከራት ኣሜሪካ ምስ ባሕሪ ደቡብ ቻይና ኣብ ዘዳውብ ከባቢታት ከም ዝድኮን ብ22 መጋቢት ድሕሪ ዝሃቦ መግለጺ እዩ። ኣፈኛ ሚኒስትር ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ክልተኣዊ ወተሃደራዊ ምትሕብባር ሃገራት ንዞባዊ ሰላምን ርግኣትን ዝዓለመ ክኸውን ከም ዘለዎ ሃገሩ ከም እትኣምን ብምርግጋጽ፣ ንሳልሳይ ወገን ይኹን ንረብሓታቱ ዘነጻጸረ ክኸውን ሃገሩ ብፍጹም ከም ዘይትቕበሎ ኣነጺሩ። ብመሰረት ወተሃደራውያን ጸብጻባት፣ ኣሜሪካ ኣብ ፊሊፒንስ ክትድኩኖ ወጢና ዘላ መዓስከራት ናብ ደሴት ታይዋን ዝቐረበ ክኸውን እያ ጠለብ ኣቕሪባ ዘላ። እንተኾነ ግን፣ ነበርቲ ናይተን ኣሜሪካ መዓስከር ክትድኩነለን ሓቲታ ዘላ ደሴታት ፊሊፒንስ ነቲ መደብ ዘለዎም ተቓውሞ ይገልጹ ከም ዘለዉ እዩ ዝሕበር። እዚ ምዕባለታት እዚ ነቲ ኣሜሪካ ብጉዳይ ደሴት ታይዋንን ኣመሳሚሳ ኣብ ውሽጣዊ ሉዓላዊ ጉዳያት ቻይና ትገብሮ ዘላ ምትእትታው ተፈጢሩ ዘሎ ምትፍናን ናይዘን ክልተ ሓያላን ሃገራትን ዘጋድድ ምዃኑ ተንተንቲ ህሉው ኩነታት ይሕብሩ። እስራኤል ሎሚ 22 መጋቢት ኣብ ሰዓታት ወጋሕታ ኣብ ልዕሊ መዓርፎ ነፈርቲ ሓለብ ብዝፈጸመቶ መጥቃዕቲ ኣየር፣ እቲ መዓርፎ ነፈርቲ ስርሑ ከቋርጽ ከም ተገደደ ንሰብ መዚ ሶርያ ብምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ኣብ ከባቢ እቲ መዓርፎ ነፈርቲ ንዝርከብ ኢራን እትግልገለሉ መዓስከራት ዒላማ ዝገበረ ምንባሩ እዩ ተገሊጹ። መንግስቲ ሶርያ ብሰንኪ እቲ መጥቃዕቲ ንግዳያት ምንቅጥቃጥ ምድሪ ንምድጋፍ ክካየድ ዝጸንሐ ስርሒት ከም ተሰናኸለ ከሲሱ። እስራኤል ካብ ማእከላይ ባሕሪ ብእትትኩሶ ሚሳይላት ኣብ ልዕሊ እዚ መዓርፎ ነፈርቲ ደብዳብ ከተካይድ ኣብ ዝሓለፈ ሽዱሽተ ኣዋርሕ እዚ ሳልሳይ ምዃኑ እዮም ናይ ቀረባ ጸብጻባት ዝሕብሩ። ብሪጣንያ ዩራንየም ቀመስ ጠያይትን ጸረ ታንክን ናብ ዩክሬን ትልእኽ ከም ዘላ ፕሬዚደንት ቭላድሚር ፑቲን ትማሊ 21 መጋቢት ከሲሱ። ሃገሩ ነቲ ብሪጣንያ ትወስዶ ዘላ ስጉምቲ ተሪር መልሰ ግብሪ ከም ትህበሉ፣ በዚ ድማ ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ዝጸንሐ ምትፍናን ካልእ ኣንፈት ክሕዝ ከም ዝኽእል ፕሬዚደንት ፑቲን ኣጠንቂቑ። ሚኒስተር ምክልኻል ሩስያ ሰርጌ ሸይጉ ብወገኑ፣ ውሳኔ ብሪጣንያ ናብ ኒውክሌሳዊ ረጽሚ ዘምርሕ ክኸውን ከም ዝኽእል ኣሚቱ። ሩስያ ነቲ ጉዳይ ብዕቱብ ትከታተሎ ከም ዘላ ዝገለጸ ሚኒስተር ሸይጉ፣ ብሪጣንያ ከቢድ ዋጋ ክትከፍለሉ ምዃና ኣጠንቂቑ ኣሎ። ብኣሜሪካ ዝምራሕ ኔቶ ናብ ዩክሬን ዝልእኾ ዘሎ ገዚፍን ሓደገኛን ኣጽዋር፣ ሩስያን እቲ ኪዳንን ኣብ ቀጥታዊ ወተሃደራዊ ረጽሚ ክኣትዉ ዝደፋፍእ ክኸውን ከም ዝኽእል ክእመት ጸኒሑ እዩ። ኣሜሪካ ነዚ ሕጂ ብሪጣንያ ናብ ዩክሬን ትልእኾ ዘላ ዩራንየም ቀመስ ጠያይትን ጸረ ታንክን ኣብ ዒራቕ ተጠቒማትሉ ምንባራ ብሰንኩ ድማ ከቢድ ጥዕናዊ ጸገማት ብሓፈሻ፣ ሕማማት መንሽሮ ድማ ብፍላይ ከም ዝሰዓበ ጸብጻባት ይጠቕሱ። ብመሰረት ጸብጻባት ኣብ ዒራቕ መጠን ሕማም መንሽሮ ኣብ 1961 ካብ 100,000 ሰባት 40 ዝነበረ፣ ኣብ 2005 ካብ 100,000 ሰባት ናብ 1,600 ክብ ከም ዝበለ ተፈሊጡ። ቁጠባዊ ዝቕባበ ብሪጣንያ ኣብ ዝሓለፈ ወርሒ ለካቲት ብ10.4 ሚእታዊት ክብ ከም ዝበለ ወግዓዊ ስታስቲካዊ ጸብጻብ ኣነጺሩ። ቀንዲ ጠንቂ ናይዚ ኣብ ዋጋ መግብን ዘይኣልኮላዊ መስተን ዝተመዝገበ ናይ 18 ሚእታዊት ወሰኽ ምዃኑ ድማ ተሓቢሩ። እዚ ኣብ መሰረታዊ ጠለባት ዝተራእየ ወሰኽ ኣብ ዝሓለፈ 45 ዓመታት እቲ ዝለዓለ ምዃኑ እውን ተገሊጹ። እቲ ዝተመዝገበ ቁጠባዊ ዝቕባበን ናህሪ ዋጋ መሰረታውያን ጠለባትን ነቲ ጽቡቕ ገስጋስ ከመዝግብ ዝጸንሐ ቁጠባ ብሪጣንያ ንድሕሪት ዝጎስም ምዃኑ ዝገልጹ ክኢላታት ናይቲ ዓውዲ፣ ቁጠባዊ ዝቕባበ ኤውሮጳዊ ሕብረት እውን ብተመሳሳሊ ንሂሩ ከም ዘሎ ኣረዲኦም። ሚኒስተር ፋይናንስ ብሪጣንያ ጀረሚ ሃንት ብ21 መጋቢት ንባይቶ ኣብ ዝሃቦ መግለጺ፣ ቁጠባዊ ዝቕባበ ብሓደገኛ ደረጃ ከም ዝወሰኸ ብምጥቃስ፣ ቅልጡፍን ዝተወሃሃደን ስጉምቲ ክውሰድ ጸዊዑ። ኣብ ብሪጣንያ ብሰንኪ ሕጽረት ፍርያት መግብን ምስንኻል ሰንሰለት ቀረብን፣ ትካላት መሸጣ ሃለኽቲ ነገራት ናይ ዕደላ ስርዓት ከተኣታትዋ ትእዛዝ ምትሕልላፉ ይፍለጥ። ናብ ሎሚ 22 መጋቢት ኣብ ዘውግሐ ለይቲ ኣብ ዶባት ፓኪስታንን ኣፍጋኒስታንን ብዝተኸስተ 6.5 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ኣብ ፓኪስታን ልዕሊ 250 ሰባት ክቆስሉ እንከለዉ፣ ኣብ ትሕተ ቅርጺ እውን ከቢድ ዕንወት ከም ዝወረደ ሰብ መዚ እታ ሃገር ሓቢሮም። ብዘይካዚ፣ ብሰንኪ እቲ ክሳብ ህንዲ ዝተሰምዐ ምንቅጥቃጥ ኣብ ኣፍጋኒስታን መጠናዊ ንዋታዊ ዕንወት ከም ዝሰዓበ ተገሊጹ። መንግስታት ፓኪስታንን ኣፍጋኒስታንን ህንድን ተወሳኺ ምንቅጥቃጣት ክስዕብ ከም ዝኽእል ብምእማት ልዑል ናይ መጠንቀቕታ ኣዋጅ ኣውጺኦም ኣለዉ። ኣፍጋኒስታንን ፓኪስታንን ኣብ ዝርከቦ ከባቢታት ኤስያ ተደጋጋሚ ሓደጋታት ምንቅጥቃጥ ምድሪ ከም ዝኽሰት ይግለጽ። ኣብ ዝሓለፈ ዓመት ኣብ ምብራቓዊ ክፋል ኣፍጋኒስታን ብዝተኸስተ 6.1 ሬክተር ምንቅጥቃጥ ምድሪ ልዕሊ 1000 ሰባት ከም ተቐትሉ ጸብጻባት ይጠቕሱ። ክሊማዊ ነውጽን መጠኑ ዝሓለፈ ኣህላኽነትን ብደረጃ ዓለም ከቢድ ሕጽረት ዝስተ ማይ ኣስዒቡ ከም ዘሎ ውድብ ሕቡራት ሃገራት ብምኽንያት ኣህጉራዊ መዓልቲ ማይ ኣብ ዘውጽኦ ጸብጻብ ኣፍሊጡ። ብገምጋም ኣስታት 10 ሚእታዊት ካብ ህዝቢ ዓለም ቅልውላው ዝስተ ማይ ኣጋጢሙሉ ኣብ ዘሎ ከባቢታት ከም ዝርከብ እዩ እቲ ውድብ ገሊጹ። ክሊማዊ ነውጺ ንምግታእን ተጠቃምነት ንምምሕያሽን ቅልጡፍ ስጉምቲ ምስ ዘይውሰድ፣ ኣብ ዝመጽእ ቀረባ ዓመታት ኣስታት ፍርቂ ካብ ህዝቢ ዓለም ብሕጽረት ዝስተ ማይ ክጽገም ከም ዝኽእል እቲ ውድብ ኣጠንቂቑ ኣሎ። ብሰንኪ ክሊማዊ ዋዒ ዓለምና ካብ ዝሓለፈ 125,000 ዓመታት ዝወዓየት ኮይና ምህላዋ ዝጠቐሱ ክኢላታት፣ ከም ሳዕቤኑ ቀንዲ ምንጭታት ማይ ይነጽፍ ከም ዘሎ ይገልጹ። ክሊማዊ ነውጺ ሕጽረት ዝስተ ማይ ጥራይ ዘይኮነ፣ ሕጽረት መግቢ እውን የስዕብ ምህላዉ፣ ኣብ ሰፊሕ ክፋላት ዓለምና ድማ ዝረአ ዘሎ ሓደጋታት ጥሜት መርኣዩ ምዃኑ ጸብጻባት የረድኡ። ኣብ ሄይቲ ኣብ ገበን ዝተዋፈሩ ዕጡቓት ጉጅለታት ኣብዚ ዓመት እዚ ብዝፈጸምዎ መጥቃዕትታት ልዕሊ 530 ሰባት ከም ዝተቐትሉ ተገሊጹ። ብመሰረት ጸብጻባት ውድብ ሕቡራት ሃገራት ኣብዛ ሒዝናያ ዘለና ወርሒ ጥራይ ልዕሊ 200 ከም ተቐትሉን ኣስታት 100 ከም ተጨውዩን ተፈሊጡ። ብሰንኪ እቲ ተርእዮ ጸጥታውን ማሕበረ ቁጠባውን ጸገማት ሄይቲ ብሓፈሻ፣ ርእሰ ከተማ ፖርት ኦ ፕሪንስ ድማ ብፍላይ ናብ ዝኸፍአ ደረጃኡ ዓሪጉ ከም ዘሎ ተገሊጹ። ዕጡቓት ጉጅለታት ገበነኛታት ንልዕሊ ፍርቂ ካብ ስፍሓት ሄይቲ ተቖጻጺሮም ከም ዘለዉ እዩ ዝቃላሕ። ኣብታ ሃገር ዝካየድ ዘሎ ግዳማዊ ምትእትታው ቀንዲ ጠንቂ ናይቲ ጸጥታዊ ጸገማት ኮይኑ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ሩስያ ኣብ ክልተኣዊ ዝምድናን ዞባውን ኣህጉራውን ምዕባለታትን ዘትዩ። ፊስቱላ ንምክልኻል መርዓ ትሕቲ ዕድመን ምኽንሻብ ደቂ ኣንስትዮን መግትኢ ክግበረሉ ጻውዒት ቀሪቡ። ኣብ ዞባ ጋሽ ባርካ 385 መንእሰያት ብዝተፈላለየ ሞያ ሰልጢኖም። ደቡብ ኮርያን ኣሜሪካን ዝመጽእ ወርሒ ሰነ ብቐጥታዊ ተኹሲ ዝተሰነየ ሓባራዊ ወተሃደራዊ ልምምድ ከም ዘካይዳ ኣፍሊጠን። ቻይና፣ ኣሜሪካ ኣብ ባሕሪ ደቡብ ቻይና ትወስዶ ዘላ ስጉምቲ ንሰላም እቲ ዞባ ዝዘርግ እዩ ክትብል ኮኒና። ብሪጣንያ ዩራንየም ቀመስ ጠያይትን ጸረ ታንክን ናብ ዩክሬን ትልእኽ ከም ዘላ ፕሬዚደንት ቭላዲሚር ፑቲን ከሲሶም። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፈ መደባትና።